ወዲ ተባዕታይ ስለ ዝኾነት፣ ጓል ኣንስተይቲ ክትበሃል ከላ ኣዴና እያ፣ ሓፍትና እያ፣ ደቅና እየን ከዓ። ስለዚ ጓል ኣንስተይቲ ክፋል ዓብዪ ካብቲ ሕብረተሰብ እታ ኣቑልዑት ተዕቢን ኣጓብዝ ከመይ ዝኣመሰሉ ሰባትን ፈላጣትን መራሕትን ተውፅእ እውን ንሳ እታ ጓል ኣንስተይቲ እያ። ስለዚ ንጓል ኣንስተይቲ ከጋጥማ ዝኽእል ሽግራት እውን ናይ ግድን ክንዛረበሉን ክንሕግዛን እውን ከም ዘለና ኣካልና ስለ ዝኾነት ናይ ግድን ይኸውን ማለት እዩ። ስለዚ ጓል ኣንስተይቲ ኩሉ ግዜ ብዛዕባ ነገር እዚ ኣልዒልና ክንዛረብ ከለና ንዓኣ ፍሉይ ዓይነት ናይ ትሕትን ኣትሒትና ብምርኣይ ገለ ኣይኮነን። ብኣንጻሩ ንሳ ክትትንከፈና ስለ ዘይንደሊ፣ ጓል ኣንስተይቲ ከዓ ከምቲ እስልምና እውን ንዓኣ ከመይ ገይሩ ሓፊዝዋ፣ ጓል ኣንስተይቲ ካብቲ ካልእ ዘሎ ኣብሊፅዋ። ስለዚ ምዝራብና ስኒ ክውንነት ዘለዎን ርትዓውን እዩ ክብል ይኽእል ማለት እዩ። ናይ ሎመዓልቲ መደብና ጓል ኣንስተይቲ፣ ኤርትራዊ ጓል ኣንስተይቲ ክንብል ንኽእል፣ ዋላ እውን ብሓፈሻዊ ደቂ ኣንስትዮ እንተበልና፣ ግን ብፍላይ ድማ ኤርትራዊ ጓል ኣንስተይቲ ከምቲ ፍሉጥ ከም ሰባ ካብ ሃገራ ወፂኣ ብእግራ ድዩ ብገለ ድዩ ንበዓል ሱዳን ወይ ከዓ ናብ በዓል ኢትዮጵያ እውን ብዝተፈላለየ መንገዲ ኣትያ፣ ንበይና እውን ክኸውን ይኽእል እዩ፣ ወይ ከዓ ምስ ካልኦት እውን ክኸውን ይኽእል እዩ። ካብዚ ከዓ መሊሳ ባሕሪ ሰጊራ ወይ ከዓ ንበዓል ሊብያ እውን እዚ ኩሉ ሳሕራ ቦታታት እውን ከይዳ፣ እንደገና ካብ በዓል ሊብያ ይኹን ካብ ካልእ ሃገራት እውን ብመርከብ ድዩ ብዝኾነ መንገዲ ናብ ኣውሮፓ ኣትያ። ኣብ ኣውሮፓ ያው ከምቲ ንፈልጦ ኣውሮፓ ኣትዩ ክበሃል ከሎ ሰብ እቲ ኩሉ ዝነበሮ ጸገማትን ሽግራትን ኣልጊሱ ኣብ ሓደ ምዕራፍ በጺሑ ኣሎ። ብሕጂ ግን እንታይ ዓይነት ሰብ ክኸውን እዩ፣ እንታይ ዓይነት እዩ ንዝብል ከዓ ካልኣይ ትሕዝቶና ማለት እዩ። ስለዚ ናይ ሎም መዓልቲ ሸኽ መሓመድ ብዛዕባ ጓል ኣንስተይቲ እቲ ክብረት ቁሩብ ክንገልጾ ግባእ መስለኒ። ኣብ እስልምና ኣላህ ስብሓን ወተዓላ ማለት ንጓል ኣንስተይቲ ስኒ ኣብ ገዛ ኮፍ ክትብል እቲ ዝበለጸ ንዓኣ ምዃኑ ዝገልጸሉ ቦታ ኣሎ። ስለዚ ጓል ኣንስተይቲ ወፂኣ እትረኽቦ ጸገማት ከዓ ተመሊስና ንዕኡ ክንሪኦ ኢና ሎሚ ማለት እዩ። ስለዚ ጓል ኣንስተይቲ ዘጋጥማ ሽግራት እንተ ደኣ ካብ ገዝኣ ወፂኣ እንታይ ከጋጥማ ከም ዝኽእል ምናልባት በዚ ክንጅምር እስኪ ሸኽ መሓመድ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ዝተፈላለየ ኩርናዓት ዓለም ዘለኹም፣ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ጓል ኣንስተይቲ ክበሃል ከሎ ከምዚ ክትገልጾ ዝጸናሕካ፣ ጓል ኣንስተይቲ ፍርቂ ሕብረተሰብ እያ። ኢኻ ኣለኻ። ረብል ዓለሚን ስብሓንሁ ወተዓላ ንወዲ ሰብ ክፈጥሮ ከሎ እቲ ኣፈጣጥራ ረብል ዓለሚን ኩሉ ከኣሎ እዩ፣ ግን ካብቲ ኣገባብ ዝገበሮ ረብል ዓለሚን ስብሓንሁ ወተዓላ ወዲ ሰብ ክፋረይ ምእንታን ወዲ ተባዕታይን ጓል ኣንስተይትን ክህልዋ ኣለዎ። يا أيها الناس إنا خلقناكم من ذكر وأنثى. لا يمكن ሰብኣይ ንበይኑ ክወልድ ኣይክእልን እዩ። ወላ ሰበይቲ ንበይና ክትወልድ ኣይትኽእልን እያ። ክልቲኦም ምስ ተራኸቡ ብፍልይ ዝበለ ሕጊ ዝገበሮ ረብል ዓለሚን፣ ብኡ ገይሮም ድማ ረብል ዓለሚን ድማ ፍርያት ይህቦም ማለት እዩ። ስለዚ ማለት እዚ ብፍላይ እወ። ብጀካ ሰይድና ዒሳን ሰይድና ኣደምን ላ፣ እዚ እወ። ማለት ንኽፈልጦ እቲ ሰብሲ ክልተ ካብ ሚልያራት ሰብ እንታይ ክትብሎ ኢኻ? ዋላ ሓንቲ። ናም፣ እወ። ኣላህ ኩሉ ክገብር ዝኽእል ላኪን ንሕና እቲ ሕጊ ዝገበሮ ረብል ዓለሚን ውፅእ ዝበለ ካብቲ ሕጊ፣ እዚ ጉዳይ ናይ ረብል ዓለሚን ስብሓነ ወተዓላ እዩ። ንሕና እንታይ ንብል ኢና? እዚ ፍልይ ዝበለ ሕጊ እዩ። ሕራይ። ሕጂ ንሕና እንታይ ኢና ንብል? ወዲ ተባዕታይ ሰብኣይ ኣገዳሲ ሰብ እዩ። ጓል ኣንስተይቲ እውን ኣገዳሲት ሰብ እያ። እዛ ሰብ እዚኣ ብሕማቕ ኣረኣእያ ክትረኣይ የብላን። ብታእሽሙ ብምስትንኣስ ክንሪኣ የብልናን። ሰበይቲ እያ ኢልካ እዚ ምንሻው እዚ ዋላ ሓንቲ መንገዲ የብሉን። ሊኣኑ እዛ ሰበይቲ እዚኣ ትብላ ኣለኻ ካብኣ ኢኻ ተወሊድካ። እዛ ሰበይቲ ትብላ ዘለኻ ጓልካ እያ፣ ፍርያት ናትካ እያ። እዚኣ ሰበይቲ ትብላ ዘለኻ ድማኒ ሓፍትኻ። ካልኣይ ጎንኻ እያ። ሓፍትኻ፣ ሰበይትኻ። ሓፍትኻ፣ ሰበይትኻ፣ ኣዴኻ፣ ኩሉ። ብደይ ብኣ ክትኮን ኣይትኽእልን ኢኻ። ወላ ሓንቲ ዋጋ የብልካን ብደይ ብኣ። ስለዚ ጓል ኣንስተይቲ ዓቢ ግደ ኣለዋ። በል ብዝያዳ ንጓል ኣንስተይቲ ረብል ዓለሚን ክብረት ዝሃባ እሳ እያ። ኣብ ገዛ ኮይና ነቲ ምዕባለ ናይ ዓለም፣ እቲ መሪሕነት ናይ ዓለም እሳ እቲ መበቆሉ ስኒ ኣብ ገዛ እዩ። ዓቢ ግደ ዘለዎ ኣብዚ ድማኒ ኣደ እያ። ሕጂ ኣብ ዝተፈላለየ እዞም መራሕቲ ናይ ዓለም ብዝተፈላለየ ጥዑያት ኮይኖም ዋላ ደይ ጥዑያት ኮይኖም እንድሕር ርኢኻዮም ቀንዲ መበገሲኦም ካብ ገዝኦም ካብ ኣዲኦም እዩ። ርኢኻ ኣለኻ? ስለዚ ከምኡ ስለ ዝኾነ እዛ ሰብ እዚኣ ኣገዳሲት ስለ ዝኾነት ደኣልና ንሕና ኣጸቢቕና ብኣ ንዛረብ ዘለና እምበረይ ንኻልእ ጉዳይ ኣይኮነን። እወ፣ ሊኣኑ እንታይ ኣሎ መስለካ፣ ጓል ኣንስተይቲ እንድሕር ታእሽሙ እንድሕር ካፍቲ መልእኽቲ ናታ ረብል ዓለሚን ድሃባ እንድሕር ካብኡ ክትዝሕትል እንድሕር ጀሚራ፣ እቲ ሕብረተሰብ እንዳንቆልቆለ እዩ ዝኸይድ ዘሎ ክርዳእካ ምእንታን። ዳኢመን ኣብ ድኾነ ሕብረተሰብ ጓል ኣንስተይቲ እንድሕር ካብቲ መንገዲ ንዓኣ ደመልክዕ፣ ንዓኣ ዝግባእ፣ ንዓኣ ዘመሓየሽ ካብኡ እንድሕር ክትወፅእ ጀሚራ፣ እቲ ሕብረተሰብ ብድሕሪኣ እንዳንቆልቆለ እዩ ዝኸይድ። ስለዚ ሓፍዝ ጉድኣት ኣለዎ ማለት እዩ። ሓላፍነታ እንድሕር ገዲፋ ወይ ከዓ እወ፣ ሊኣኑ የምኪን እንድሕር ክንመቓቕሎ እንድሕር ኮይና፣ ሰለስተ ርብዒ ናይ ተኣሽሙ ናይ ሕብረተሰብ ጓል ኣንስተይቲ እያ። እሳ ትውንኖ፣ እሳ ተመሓድሮ። ወዲ ተባዕታይ ኣብ ናይ ሓይሊ ጉዳይ፣ ኣብ ናይ ተሪር ጉዳይ ኣውታት የብል። ግን ኣብ ደገ ኣብ ውሽጢ ኮይኑ ዘመሓድሮ ነዚ ኩሉ ዘብሎ ጓል ኣንስተይቲ እያ። ሊኣኑ ዳእመን ንሕና ኣብ ሕብረተሰብ ስለ ንዛረብ ዘለና፣ ሕብረተሰብ ካብ ገዛ እዩ ድጅምር። ርኢኻ ኣለኻ? ካብ ገዛ ስለ ዝጅምር ድማ እቶም ውላድ ተወሊዶም ዘለዉ ዝበዝሕ ግዜ ምስኣቶም ኮፍ ዝብል ኣደ እያ። ኣደ እያ ድማ ዝበዝሕ እሳ ተብሎም፣ መንገዲ ተትሕዞም፣ እሳ ትእርሞም፣ ንሕተጋግዮም፣ እሳ እቲ ጽቡቕ ደጸብቖም ትምዕዶም፣ ካብቲ ሕማቕ ዘኽፍኣሎም ድማ ክውገዱ ድማ ትምዕዶም እሳ ስለ ዝኾነት፣ እሳ ንሕ ክትጉብጥ ጀሚራ፣ እቲ ሕብረተሰብ ይጉብጥ ከም ዘሎ ክንፈልጥ ኣለና። ስለዚ ጓል ኣንስተይቲ ካብ ገዛ ንሕር ክትወፅእ ኮይና፣ እዋ ኣይትውፃእ ማለት ኣይኮነን። ላኪን ክትወፅእ ክንብል ከለና ካብ እቲ ሰልቢ ዝኾነ ተኣሽሙ ኣዋፃፅኣ፣ ሓላፍነታ ገዲፋ፣ ደቃ ረሲዓ፣ ገዝኣ ጠንጢና፣ ኣብ ድላያ ንሕር ክተብል ጀሚራ፣ እቲ ገዛ ይበላሸው ከም ዘሎ፣ እቲ ዓንዲ ናይ ገዛ ይፈርስ ከም ዘሎ ክንፈልጥ ኣለና። ግደ ናታ እንድሕር እወ፣ ሊኣኑ እንታይ እዩ ዘሎ፣ ካብ ገዛ ምውፃእ ማለት ሲ ኣይትውፃእ ማለት ኣይኮነን። ሊኣኑ ገሊእ ሰብ እሞ እንታይ ኢኹም ኣይትስራሕ ድዩ ትብሉ ዘለኹም? እሞ ኣይትውፃእ ጉዳይ ኣይትግበር ምላት ከምኡ ማለት ኣይኮነን። እስልምና ኣይከልከላን። ኣይክልክላን እዩ ኣበደን። ዲን ኣልእስላም ኣይክልክላን እዩ። ነጋዴት ክትከውን ትኽእል እያ። ተኣሽሙ ሓኪም ክትከውን እያ፣ ዶክተራ ክትከውን ትኽእል እያ፣ መምህር ክትከውን ትኽእል እያ። ዝተፈላለየ ንዓኣ ዘመልክዕ ስራሕ ክትሰርሕ ትኽእል እያ። ግን ገዝኣ ከይገደፈት፣ ገዝኣ ከይረስዐት። ሕጂ ከምኡ ኣብኡታት ክንብል ከለና፣ እሞ እንድሕር ትውፃእ፣ ከምኡ ጌራ ክትወፅእ እያ ትብል እንድሕር ኮንካ ደኣ፣ ከመይ ጌራ ነቶም ደቃ ክትኣልዮም? እወ፣ ሽዑ እንታይ ይመፅእ እዚ? ሓደ እተኣሽሙ ኣገባብ፣ ሓደ ሲስተም ይግበር፣ ምእንትን ፅቡቅ ጌራ ነቲ ገዛ ክተመሓድሮ። ሙሻረካ ምስ ሰብኣያ። እወ፣ እዚ እንታይ ይመስለካ? ኣብ ገዛ ሰብኣይን ሰበይትን ዳኢመን እቲ ምሕዳር ናይ ገዛ ይምቀል እዩ መንጎኦም። ወላ እውን ብቀለምን ብታእሽሙን ብወረቐት እንተደይኮነ፣ ግን ኣብኡ እንከለዉ ስኒ፣ እወ፣ እስኺ ከምዚ ከምዚ ኣለኪ፣ ኣነ ከምዚ ከምዚ ኣለኒ ኢልካ፣ እወ፣ እሳ ክትብል ኮላ፣ ድሕር ኣሎ ኮይኑ ኣብ ገዛ እሱ ኮፍ ይብል። ከምኡ ኢልካ፣ ላኪን ኣነ እንታይ እየ ዝብል፣ ገሊአን ገዝአን ገዲፈን ምሉእ መዓልቲ ኣብ ደገ ዝውዕላ ኣለዋ። ያ እውን ገሊአን ደቀን ምስ ሰራሕተኛ ዝገድፍኦም ኣለዋ። ኣለዋ ደቀን ኣብ ፅርግያ ዝውዕሉ ኣለዉ። ክንደይ ነገር እዩ ዘሎ። ስለዚ ኣነ እንታይ ዝብል፣ ክትወፅእ ክብል ከለኹ ሓላፍነታ ረሲዓ፣ ሓላፍነታ ጠንጢና፣ ከም ድላያ ተኣሽሙ ከተዕንድር ማለት እየ። ካብኡታት ተበፂሓ ክንደይ ተኣሽሙ ክንደይ ሽግር እዩ ዝርከብ። እቶም ውላድ ደይ ልሙድ ይለምዱ፣ ደይ ስራሕ ይሰርሑ፣ ኣብ ደይ እትው ይኣትዉ፣ መንገዶም ይፅየቕ፣ ኣብ ሕማቕ ተኣሽሙ ጉዳይ ይወድቁ። ክንደይ ነገር እዩ ዝርከብ። ላኪን ኣደ እንድሕር ኣላ ኮይና ኣዴታትና ንረእየን እትበዝሕ እንድሕር ርኢኻዮ ኢላ ቀሊለን፣ ያኒ ውሑድ ኣለዎ ካብቲ ተኣሽሙ ዝወፅእ እምበረይ፣ ኣዴታት ኣብ ገዛ ኮይነን ዘብላ ዝነበራ ውላደን ዝበዝሕ ውላደን ዝናብያ እየን ነይረን። ወይ ኣሊኦም ይናብዮን ስለ ዝነበራ ጥዑያት እዮም ዝወፁ። እወ ሓንሳ ሓንሳ ኣይተርፍን እዩ መንገዲ ከብሉ ይኽእሉ፣ ላኪን ኣላ ስለ ዝኾነት ንዓ ዝወደይ ትጋገያ ኣለኻ እንዳበለት እንዳኣለየት ደቃ ተብል ኣላ። ሕጂ ኣለዉ ክንደይ ሰባት ኣለዉ ንሕና ንፈልጦም ጥዑያት ማሻ ኣላህ በል ተኣሽሙ ያኒ መራሕቲ ኣማዕበልቲ። እዞም ሰባት እዚኣቶም ፊ ዮም ሚነል ኣያም መንገዲ ፀይቖም ነይሮም፣ ላኪን ኣዴታቶም ጥንቁቓት ስለ ዝኾና ይመልስኦም ነይረን። መንገዲ ሒዞም ማሻ ኣላህ ኣብ ድብፃሕ በፂሖም ማለት እዮም። ስለዚ ግደ ናይ ጓል ኣንስተይቲ ዓቢ ግደ እዩ። ያ እውን ጥራሕ ኣደ ማለት ኣይኮንኩን፣ ሓፍቲ እውን ሓንሳ ሓንሳ ደጋፊት ናይ ወላዲታ ስለ ዝኾነት፣ እታ ዓባይ ጓላ ሕጂ እንታይ ትኸውን? እታ ኣዲኣ ክትወፅኦ ከላ እታ ዓባይ ጓል እቲ ጊደ ናይ ኣደ ሒዛ ትብል። ሕጂ ኣብ ክንደይ ገዛውቲ ንሕና ኣስተውዒልካ፣ እታ ምክትል ናይ ኣደ እታ ዓባይ ጓላ እያ። ያ እውን ሓንሳ ሓንሳ እቶም ንኣሽቱ ዘለዉ ካልኣይቲ ኣዲኦም እታ ዓባይ ሓፍቶም እያ። ርኢኻ ኣለኻ? ንምንታይ? ጊደኣ ትፈልጥ ስለ ዝኾነት። ያ እውን ሕጂ እዚኣ እዛ ጓል እዚኣ ሕጂ ገና ኣብ ሓዳር ከይኣተወት ኮላ እቲ ኣገባብ ናይ ሓዳር፣ ኣገባብ ናይ ምምሕዳር፣ ኣገባብ ምእላይ ኣቆልዑት ገና ኣብ ገዛኣ ኮላ ምስ ኣዲኣ ኮላ ለሚዳቶ ትጸንሕ። ስለዚ ኣብቲ ሓዳር ክትኣቱ ኮላ ኣይሕድሳን እዩ። ያኑ ለሚዳቶ ስለ ዝጸንሐት። ኣደ ክትመውት ከላ ከዓኒ ዶር ናይ ኣደ ሒዛ ዓብዪ ትፃወት ከዓ ጓል እያ። ጠብዓን ኣብ ክንደይ ገዛውቲ ኣሎ፣ እቶም ኣቆልዑት ይምኪን ኣዲኦም ኣብ ብዙሕ ኣይፈልጥዋን እዮም። ነታ ዓባይ ሓፍቶም እዩ ዝፈልጥዋ። ዓባይ ሓፍቶም እያ ዓብያቶም። ንምንታይ? እቲ ግደ ናታ ትፈልጥ ስለ ዝኾነት። እወ ሕጂሳ ኣነ ገና ንእሽተይ እንድየ ዘለኹ፣ ከይደ ክፃወት እየ፣ ክወፅእ እየ፣ ከም ድላይ ከምዝን ደቂ ኣንስትዮ ከም ድላየን ዝኣትዋ ዝወፃ ከምኣትን ክኾን እየ ተትብል፣ እቲ እዞም ኣቑዑት እዚኣቶም ኣብ ክንደይ ሽግር ምወደቑ ነይሮም። ግን እቲ ተኣሽሙ እቲ ሓላፍነት ተሰኪማ። እወ ሓላፍነት ተሰኪማ ስለ ዝፀንሐት ኣዲኣ ምስ ሞተት እታ ባንዴራ ኣይወደቐትን። ድስከማ ተረኺባ ቆባ ኢላ ሒዛታ እሳ ቀፂላታ ማለት እዩ። ወሃከዛ። ስለዚ ንሕና ከምኡ ክንብል ከለና ገሊኡ ድኹም ኣተሓሳስባ እንታይ ይብለካ? እዛ ጓል እዚኣ ስኒ እዛ ሰበይቲ እዚኣስ ክትዓብጥዋ ደሊኹም፣ ካብ ናፅነታ ክትቅይድዋ ደሊኹም፣ ከምኡ ኣይኮነን። ረብል ዓለሚን ክፈጥሮ ከሎ ንወዲ ሰብ ንጓል ኣንስተይቲ ናታ ኸሳኢስ ኣለዋ፣ ናታ ጊደ ኣለዋ፣ ረብል ዓለሚን ዝሃባ። ወዲ ተባዕታይ ድማ ናቱ ኣለዎ። ስለዚ ክተሓዋወስ የብሉን። እሳ ናታ ጊደ ክትገብር ኣለዋ፣ እቲ ወዲ ተባዕታይ ናቱ ጊደ ክገብር ኣለዎ። ይተሓጋገዙ እዮም ኣብ መንጎ፣ ግን እቲ ቀንዲ ጊደ ናቶም ኣይርስዑን እዮም። ሕጂ እንድሕር ወዲ ተባዕታይ ኣብ ገዛ ኮይኑ ገዛ ከመሓድር ተኮይኑ ገዛ እንድሕር ከብል ኮይኑ ክንደይ ተኣሽሙ ጉድለት ክርከብ እዩ ኣብ ሕብረተሰብ። ጓል ኣንስተይቲ ገዝኣ ገዲፋ ናብ ደገ ጥራሕ ትኸውን ተኮይና ድማ እቲ ነገር ጎባጥ ክኸይድ እዩ፣ ክገላበጥ እዩ። ስለዚ ረብል ዓለሚን ስብሓነሁ ወተዓላ ኩሉ ነፍሲ ወከፍ ወዲ ተባዕታይ ወጓል ኣንስተይቲ ነናቶም ጊደ ስለ ዝሃቦም ኩሉ ገጊድኡ ክገብር ኣለዎ። በብሓላፍነቱ። ጠይብ፣ ሓንቲ ነገር ኣተሲእካ ነርካ ሸኽ መሓመድ፣ ኣብዛ ሕጂ ተዛረብካያ። ካልኦት ኣለዉ ነዚ ጓል ኣንስተይቲ ከምቲ እስልምና ዝፀቕጣ ዘሎ፣ ዝጭቁና ዘሎ፣ ኣብ ሓደ ገዛ ኮፍ በሊ ኣይትውፅኢ ኢሉ ከምዚ ንዓኣ ኮንትሮል ገይሩ በቃ ጓል ኣንስተይቲ ትበሃል ሲ ኣብ ከምዚ ዓይነት ዘእተዋ ኮይኑ ዝስምዖም ሰባት ኣለዉ። ግን በዚ መጠን ሕጂ እንድሕር ርኢናዮ እስልምና ነታ ጓል ኣንስተይቲ ከምዚ ገይሩ ክንከባኸባ እንከሎ ስኒ እቶም ኣዛብእ ከይረኽብዋ፣ እቲ ሕማቕ ነገራት ኣብ ደገ ዘሎ እውን እሳ ድኽምቲ ስለ ዝኾነት ከይትጥቃዕን ንዓኣ ክብል ከም ምዃኑ እቲ እስልምና ከዓ ይፈልጥዎ ዶ? ስለምንታይ እዮም ከሳቶም ከምዚ ዝብሉ ዘለዉ? እንታይ ስለ ዝደልዩ እዮም? እስኪ ብዚ ምናልባት እዎ፣ እንታይ ይደልዩ ምስለካ? እቶም ጥዑያት፣ ሕጂ ፅቡቅ ጌርና ከነመሓይሾ፣ እቶም ጥዑያት ከምኡ ዝብሉ ዘለዉ፣ ንምንታይ እዮም ከምኡ ዝብሉ ዘለዉ? ኣብ ገለ ገለ ሕብረተሰብ ጓል ኣንስተይቲ ትጭኮን፣ ትጭፍጨፍ፣ ከም ታእሽሙ፣ ከም ኣቕሓ ይርእይዋ። ንታእሽሙ ናይ ስምዒት ነብሶም መፈፀሚ ጥራሕ ይገብርዋ። ከምኡ ክርእይዋ ከሎ፣ ከምዚ ክርእዮ ከሎ፣ እቲ ሰብ ሕጂ እንታይ ኮይኑ፣ ነዚ ምስ ረኣየ፣ ረደት ልፍዕል፣ እቲ መቃልሕ ግብረ ናቱ መልሲ ርኢኻ። ናቱ፣ እወ። ሕጂ እንታይ ይኸውን ምስለካ? እወ፣ ከምዚ ክትከውን የብላን፣ ናፅነታ ክትወስድ ኣለዋ፣ ግምታት ይብሉ። እወ፣ ሕጂ እዚኣቶም ንሕና እንታይ ኢና ንብሎም? እወ፣ ሓቅኹም ኢኹም። ከምዚ ኢላ ንሕቲ ትጭፍጨፍ ኮይና፣ ከምዚ ኢላ ትጭኮን ተኮይና፣ ከምዚ ኢላ ትርገፅ ተኮይና፣ እዚ ዝግበር ዘሎ ጌጋ እዩ። 100 ካብ 100 ጌጋ እዩ። ምሳኹም ኣለና ኣብዛ ጉዳይ እወ፣ እዚኣ። ምሳኹም ኣለና። ንሕና ከምኡ እውን ጓል ኣንስተይቲ ገዝኣ ክትሕዝ ኣለዋ፣ ኣብ ገዝኣ ክትስተር ኣለዋ ክንብል ከለና፣ ክትጭፍጨፍ ኣለዋ፣ ክትቅጥቀጥ ኣለዋ ማለት ኣይኮነን። ሰብኣያ ጡፍ እንዳበለ፣ ጎንዲ ዓይና እንዳፀፍዐ፣ እቲ ፀብሒ ኣብ ነብሳ እንዳበለ ማለት ኣይኮነን። እዚ ኩሉ እዚ ጌጋ ናይቶም ሰባት ዳኣሉ እምበረይ፣ እቲ ዲን ኣልእስላም ከምኡ ክትግበር፣ ብልዓክስ ጓል ኣንስተይቲ ክትትንከፍ የብላን፣ ክትውቃዕ የብላን። ሪኢኻ ኣለኻ? ሕጂ እንታይ ኢና ንብሎም? እወ፣ በቲ ትብልዎ ዘለኹም ሓቅኹም እዮም። ግን ከምኡ ማለት ስኒ ስዲ ትሰደድ ማለት ኣይኮነን። ካብቲ መስመር ትውፃእ ማለት ኣይኮነን። ላ፣ ካብቲ ሕማቕ ታእሽሙ፣ ያኒ፣ ደገ ወፅያ ዝጋጥማ ነገር። መይሎማ ዘለዉ፣ ላ፣ ንሕና ኣብቲ መንገዳ ንመልሳ። ግን ከምኡ ማለት ስኒ ሓሪቕካ፣ ላ፣ ጥራሕ ነብሳ ክትወፅእ ኣለዋ። ሓፂር ገይራ ክትወፅእ ኣለዋ። ጥራሕ ርእሳ ክትወፅእ ኣለዋ። ከም ምስ ድላያ ክትራኸብ፣ ከምኡ ማለት ኣይኮነን። ጌጋ እዩ እዚ። እዚኦም ኣለዉ። ገሊኦም ግን ኣለዉ። እዚኦም ከም ትብሎም ፀናሕካ ኣዛብእ ክትብሎም ፀናሕካ። እዚኦም ንጓል ኣንስተይቲ ከም ኣቕሓ ክጥቀሙላ ስለ ዝደለዩ። ጓል ኣንስተይቲ ናይ ስምዒት ነብሶም ክፍፅሙ ስለ ዝደለዩ። ሪኢኻ ኣለኻ? ስለዚ እንታይ እዮም ዝብሉኻ? ናፅነታ ክትወስድ ኣለዋ። ጠይብ፣ እንታይ እቲ ናፅነት ትብሎ ዘለኹም? እወ፣ ናፅነት ትብሎ ዘለኹም፣ ጥራሕ ነብሳ ክትወፅእ፣ ሓፂር ገይራ፣ ምክያጃ ገይራ፣ ጥራሕ ርእሳ፣ ከምታ እዚታት እዩ ድደሊ ዘሎ። እዞም ሰባት እዚኣቶም እዚኦም ደልዩ ዘሎ። እዚኣቶም ድማ እንታይ ይብልዎም? ዱዓት ረዚላ ይበሃሉ። ዱዓት ረዚላ፣ ያኒ፣ እዛ ጓል ኣንስተይቲ እዚኣ ከም እንታይ እሞ ክብለካ? ከምዚ ማስቲካ። ርኢኻ ኣለኻ? ማስቲካ ኣምፂኻ፣ ሕይኽ ኣቢልካ፣ እቲ መቐረት ናታ ምስ ተወድአ ሽዑ እንታይ ትገብራ? ትድርብዮ። ትድርብያ። ንሳቶም ከምኡ እዮም ዝደልይዋ ዘለዉ። መፂኦም ከም ድላዮም ክሕይኽዋ፣ ሽዑ እቲ መቐረት መርወይት ስምዒቶም ንኽትከውን እዮም። እቲ ስምዒቶም ምስ ፈፀሙ ሽዑ ይስንድውዋ። ርኢኻ ኣለኻ? ስለዚ እዚኣቶምን ንሕና እዚ ኣየድልየና። ዲን ኣልእስላም ከምዚ ክብላ ከሎ ምእንትን ሕፍዝቲ ክትከውን፣ ሕልውቲ ክትከውን ምእንታን። እንድሕር ጀውሃራ ኣለካ ኮይኑ፣ እዛ ጀውሃራ እዚኣ ኣብ ዝኾነ ይኮንካ ተቐምጣ። ዝኾነ ኣብ ኣልማዝ ዝኾነ ሉል። ይኮንካ ትስንድዋ። ሉል ኣልማዝ፣ እወ። እወ፣ ኣብ ዝበለፀ ስንዱቕ እንታይ ዝመሰለ ኣብኡ ኢኻ ትሓፍዛ። ምእንትን ድኾነ መፂኡ ካይትንክፋ፣ ድኾነ መፂኡ ካይፃወተላ፣ ርኢኻ? ሊኣኑ እዚኣ ክብርቲ እያ። ጓል ኣንስተይቲ ድማ ኣብ ዲን ኣልእስላም ድማ ልክዕ ከም ኣልማዝ፣ ከም ጀውሃራ እያ። ድኾነ ሰብ ኣይኮነን ዝትንክፋ፣ ድኾነ ሰብ ኣይኮነን ዝሕዛ። ኣገባብ ገይሩላ ረብል ዓለሚን ሕፍዝቲ ክትከውን። እያ እውን ኣቦኣ እታ ሽሙ ደድልያ ከማልኣላ፣ ሰብኣያ ደድልያ ክፍፅመላ፣ ውላዳ ኣብ ድላያ ከብፅሓ፣ ኣብ ድላያ ክመልሳ፣ ኩሎም እቶም ተኣሽሙ ዘለዉ ንዓኣ ክኽድሙ ኢሉ እዩ ረብል ዓለሚን ገይርዎም ዘሎ። ግን እንድሕር ርኢኻ ኣብ ገለገለ ሕብረተሰባት ጓል ኣንስተይቲ እዚ ኩሉ ክብረት ሂብዋ ዘሎ ኣይደልይን ኢላ ነፂጋቶ ባዕላ ማኪና ዘዊራ ኣብ ድላያ ክትከይድ፣ ኣብ ድላያ ክትመፅእ፣ እሳ ክትኣቱ፣ እሳ ክትወፅእ፣ ረብል ዓለሚን ኣኽቢርኪ እዩ። ንክብረትኪ ደልዩ። ወክብረትኪ ክህበኪ ከሎ ድማኒ፣ ምስኡ ድማ ከምቲ ዓንተወይ መጀመርታ ዝበልናዮ ድማኒ ዓቢ ግደ ሂብኪ እዩ። ያኒ ኣነ ክብል የምክን ሰብኣይ ክገጥሞ ዘይክእል ግደ ረብል ዓለሚን ሂብዋ ኣሎ። ስለዚ እንታይ ኢልካ ሓፍዝ እብራሂም ኣው ሸውቂ፣ الأم مدرسة إذا أعددتها أعددت شعبا طيب الأعراق ኢልካ። ብሓቂ ነደ ከም ግቡእ ናታ ጊደ እንድሕር ሂብካያ፣ እቲ ጊደኣ እንድሕር ፈጺማ፣ እንታይ ዝመስል ህዝቢ እያ ተብለልካ፣ ተፍርየልካ፣ ያኒ ተዳልወልካ። እወ። ርኢኻ ኣለኻ? ስለዚ ንሕና እዚ እቲ ጉዳይ ንጹር ኣረኣእያ ክንሪኦ ኣለና። ስለዚ ንሕና ጓል ኣንስተይቲ ሓፍትና፣ ጓል ኣንስተይቲ ኣዴና፣ ጓል ኣንስተይቲ ውላድና፣ ጓል ኣንስተይቲ ሓፍትና፣ ጓል ኣንስተይቲ ሰበይትና፣ ንሕና ጽቡቕ ኣረኣእያ ክንሪኣ ኣለና። እቲ ታእሽሞቲ ናታ ጊደ ክንህባ ኣለና። ክብረታ ድማ ክትወስድ ኣለዋ። ርኢኻ ኣለኻ? እወ፣ ላኪን ኣግባብ ዘለዎ። ከምዚ ሕጂ ብዓለም ጻውዒት ንሪኦ ዘለና ንጓል ኣንስተይቲ ኣብ ደይ ምሱል ከምስልዋ፣ ኣብ ደይ ብጹሕ ከብጽሕዋ፣ ንዕኡ ሰሚዓ ከተብል የብላን፣ ክትንቀሳቐስ የብላን። ወላሁ ልሙስተዓን። ጠይብ፣ ሸኽ መሓመድ፣ ምናልባት ሕጂ ምስዚ ክንብሎ ዝጸናሕና፣ እዚ ሓፈሻዊ ከም ጓል ኣንስተይቲ ኢና ንዛረበሉ ዘለና። ሕጂ ኣብ ኤርትራውያን፣ ኣብቲ ኣሕዋትና ናትና፣ ኣዴታትና፣ ከምዚ ክንብለን ዝጸናሕና ኩለን እዚአን። ማለት ተገዲደን ወጻ ኣለዋ። ሓደ ሓደ ነገር ኩነታት ናይ ዓደን ኣገዲድወን። ከምቲ ኩሉ ስቕ ኢሉ ዝወጽእ ዘሎ ማለት እዩ። ካብ ዓዱ ወጽእ፣ ካብ ስደት ዝኸይድ ዘሎ፣ ካብ ነዊሕ ግዜ ኣትሒዙ ማለት እዩ። ካብ ስቲናት ኣትሒዙ ክሳብ ሕጂ ዳርጋ ደው ኣይበለን ንብል። ሕጂ ብኸምዚ ዓይነት ጓል ኣንስተይቲ ትወጽእ ኣላ። ሕጂ ከምዚ ኢላ ባሕርታት ኣቋሪጻ ኣውሮፓ ኣትያ ንብል ኣለና። ኣብ ኣውሮፓ ምስ ኣተወት ሕጂ እቲ ረቢ ኣብ ከምዚ ቦታ ኣብጺሕዋ ኣሎ። እቲ ዘጋጠማ ነገራት ፍዕለን ንሕና ኣይገለጽናዮን። ኩለን ደቂ ኣንስትዮ እውን ሓደ ሓደ ግዜ ይዛረባሉ እየን። እንታይ የጋጥመን፣ እንታይ ሽግር ረኽባ፣ ብፍላይ ኣብ ሊብያ ዘሎ፣ ኣብ ሊብያ ዝነበረ ኩነታት ብጣዕሚ ከቢድ ነገር እዩ ነይሩ። ኣብ ነብሰን ሲ ብዙሕ ጸገማት ረኺበን ከም ደቂ ኣንስትዮ ማለት እዩ። ሕጂ ኣብ ኣውሮፓ ኣትያ ከተብቅዕ ሓንቲ ብኸምዚ ዓይነት መልክዕ ዝኣተወት እንታይ ዓይነት ሰብ እያ ክትከውን ዝግብኣ? ምስዚ ኩሉ ካብ ዘውፅእዋ ረቢ ስኒ ኣብ ኣውሮፓ ኣትይዋስ እንታይ ዓይነት ክከውን እዩ ዝግብኣ? ስብሓንላህ። ጠብዓን ኮይኑ ንሕና ብዙሕ ኣብዚታት እኳ ክንጠልቕ ኣይንደሊና፣ ግን ግፍዒ ስለ እተረኸበ ኣብ ሃገር፣ ጓል ኣንስተይቲ ደየድሊ ታእሽሙ ጉዕዞ ተጓዒዛ። ንምንታይ ኢኺ ከምኡ ጌርኪ ኢልና ንሕና ሕጂ ምስኣ ምስ ጓል ኣንስተይቲ ክንዛረብ ኣይኮናን። ግን ኮይኑ እዚ ኩሉ ታእሽሙ፣ እዚ ኩሉ ሰንጨሮታት ሓሊፍኪ፣ እዚ ኩሉ ባሕርታት ሰጊርኪ፣ ኣብ ደይ እቱ ኣቲኺ፣ ኣብ መጨረሽታ ረቢ ኣገላጊልኪ ኣብቲ ትደልዮ ታእሽሙ ቦታ ኣብኡ በፂሕኪ። ድበዝሕ ኣብ ኦሮባ፣ ኣብ ኣሜሪካ፣ ኣብ ካናዳ፣ ገሊኡ ድማ ኣብ ስዑድያ ኣትዩ። ኣልሙሂም ዝኾነ ኮይኑ። ሕጂ እቲ ዘረባ ዘሎ ቀዳማይ ነገር ካብዚ ኩሉ ታህሉካ እዚ ዘገላገለኪ ረብል ዓለሚን እዩ ስብሓነ ወተዓላ። ሊኣኑ ኣብዚ መንገዲ እውን ክንደይ ሰባት ዝሞቱ ኣለዉ ንፈልጥ ዘለና። ሕጂ ገሊኡ ሰብ ከማን ርኢኻ ኣለኻ እንዳተሳገረ ከሎ ክንደይ ሰብ ሞይቱ ኣብ መንገዲ እንዳረኣዩ እዩ ሓሊፉ። ሕጂ እዚ ኩሉ ሰጊርኪ ኣንቲ ክብርቲ ሓፍትና፣ ኣብ ረብል ዓለሚን ብሰላም ብኣማን ኣብቲ ትደልዮ ቦታ ኣብፂሕኪ። ሕጂ ቀንዲ መጀመርታ ክትገብርዮ ዝግብኣኪ ንረብል ዓለሚን ስብሓነ ወተዓላ ክተመስግንዮ እዩ ዘለኪ። ያኒ ካብዚ ኩሉ ዘገላገለኪ ረብል ዓለሚን እዩ ስብሓነ ወተዓላ። ስለዚ ረብል ዓለሚን ካብ ኣገላገላ ድማ ንረብል ዓለሚን ክተመስግኖ ኣለዋ። እወ ሕጂ እንታይ እዩ ዘሎ እቲ ሽግር? እወ ኣልሓምዱሊላህ ንረብል ዓለሚን ኣልሓምዱሊላህ ኢልና ኣመስጊናዮ ኢና። ወሱ እኳ ኣይኮነን ሽግር ዘሎ። እቲ ምስጋና፣ እቲ ሹክሪላህ ስብሓነ ወተዓላ እንታይ ማለት እዩ? እሱ ዘረባ ኣብኡ እዩ ዘሎ። ሕጂ ንረብል ዓለሚን እንድሕር ንሕና ከነመስግኖ ኮይና፣ ንረብል ዓለሚን ብመልሓስና ጥራሕ ኣይኮና ነመስግኖ። ብሰለስተ ነገር ኢና ነመስግኖ ንረብል ዓለሚን። ቀዳማይ ነገር ብልብና። እዚ ታእሽሙ ኒዕማ ደለናዮ ካብ ረብል ዓለሚን ከም ምዃኑ ልብና ብኡ ይተኣማመን። እወ፣ ሊኣኑ ብጉርሒኺ ኮነ ወላ ነፊዕኪ ኮንኪ ወላ ገለ ኮንኪን፣ ላኪን ረብል ዓለሚን ኣቢልኪ ኣገላጊልኪ ሓሊፍኪ። እቶም ዝተረፉ እውን ብናቶም ስንፍና ኣይኮነን። እወ፣ ናይ ስንፍና ዋላ ናይ ዓሻሹ ኣይኮኑን። ግን ረብል ዓለሚን ታእሽሙ ስለ ግዜኦም ስለ ዝኣኸለ ኣብዚ መንገዲ ሞይቶም ኣለዉ። ካልኣይ እወ ብመልሓስና፣ ብመልሓስኪ እወ ኣልሓምዱሊላህ ኢልኪ ኣለኺ። ወኩሉ ማ ተዘኪርክዮ እዚ ታሪክ እዚ ድማኒ ኣልሓምዱሊላህ ትብል። ሳልሳይ ብተግባር። ሕጂ እቲ ሽግር ዘሎ ኩሉ ኣብ ተግባር እዩ ዘሎ። እንድሕር ኣስተውዒልና ኩለን ኣይኮናን እተን ደቂ ኣንስትዮ ብሕማቕ ነዚ ነገር ዝተቐበልኦ፣ ላኪን ገለ ገሊኣን ኣለዋ። ኣነ ኣተመና ከምዚ ኣነ ዝትምነዮ እኑ ውሑዳት እየን፣ ብዙሓት ኣይኮናን። ሪኢኻ ኣለኻ? ሕጂ እዘን ውሑዳት እዚኣተን እንታይ ገይረን? ኣብ ኦሮባ ምስ ኣተዋ ኣብ ጀና ዝኣተዋ ኮይኑ ተሰሚዕወን። እዚ እዩ ችግር ዘሎ። ኣብ ኦሮባ ምእታው ኣብ ጀና ኣይኮነን፣ ጀና ኣይኮነን። ኦሮባ ኣብ ኣዱንያ፣ ገና ኣብ ኣዱንያ፣ መታዕ ኣዱንያ። ቁል መታዑ ዱንያ ፊ ልኣኺረቲ ቀሊል። እዚ መታዕ ኣዱንያ ውሑድ እዩ፣ ንግዜኡ እዩ ድማኒ። ሊኣኑ ኣብ መጨረሽታ ተመቲዕኪ ኣቢልኪ ብሓላል ኮይኑ ብሓራም ኮይኑ ገዲፍኪ ክትከዲ ኢኺ። ሽዑኡ ትርፊ ናቱ እንታይ እዩ? እንድሕር ፅቡቕ ጌርኪ ሰዋብ ክትረኽብሉ ኢኺ፣ እንድሕር ሕማቕ ጌርኪ ድማ ክትቅፅዕሉ ኢኺ። ስለዚ ንሕና እንታይ ንብል? ገሊአን ኣብ ኦሮባ ምስ ኣተዋ ከምዚ ዝበሃል ቀይዲ በቲኸን። ጠብዓን ገሊአን እንታይ ክብላኻ እየን? እሞ ንዓና ጥራሕ ዲኹም ትዛረቡና? ኣለዉ እንዶ ደቂ ተባዕትዮ? እወ ወዲ ተባዕታይ ቀይዲ ክበትኽ ከሎ እወ ሕማቕ እዩ። ላኪን ብዝገደደ ጓል ኣንስተይቲ ቀይዲ ክትበትኽ ከላ። ሊኣኑ ሸረፍ ናትኪ፣ ሸረፍ ናይ ስድራ ቤትኪ፣ ሸረፍ ናይ ኣሕዋትኪ ኣስላም ድበዝሕ ኣብ ታእሽሙ እዩ ደሎ፣ ኣብ ጓል ኣንስተይቲ እዩ ደሎ። ስለዚ ጓል ኣንስተይቲ ቀይዲ ክትበትኽ ከላ እቲ ክንደይ ነገር ይበላሸው ኣሎ ማለት እዩ። ስለዚ ደቂ ኣንስትዮ ገሊአን ከምዚ ገሊኦም ኣሕዋት ዝነገሩኒ፣ ወገሊአን ከማን ደቂ ኣንስትዮ ከማን ከምኡ ኢለን ነጊረናኒ፣ ገሊኦም ሰብ ኦሮባ ምስ ኣተዉ ኣይኣመኑን ብኦሮባ ኣትዮም። እንዳ መስተ፣ እንዳ ሕማቕ ምውዓል፣ ምስ ዝኾነ ሰብ ምኻድ፣ ከምኡታት ክንደይ እዩ ዝረኣይ ነይሩ። ሕጂ እዚ እንታይ እዩ ዘርእየካ? እኖ ኣይተረድኣን ኣሎ ኣበይ ከም ዝነበረት። ስለዚ እንታይ ኢና ንብል? እዚ ኩሉ ሓሊፍኪ፣ እዚ ኩሉ ጭንቂ ኣሕሊፍኪ ስኒ ኣብ መጨረሽታ ኣብዚ ነገር እዚ ክትእለኺ፣ ናይ ዱንያ ጨቐቕታ፣ ናይ ዱንያ ታእሽሙ ስዑባት ደኣኒ ሓላፊ እንድዩ። ሓላፊ እዩ። ሕጂ ርኢኻ ክንደይ ታእሽሙ ጨቐቕታ ምሻ ሓሊፍና ክንመፅእ ከለና፣ ግን ሕጂ እንድሕር ሓቲትካኒ፣ እዚ ደኣ ረሲዕናዮ ታሪክ ኮይኑ እየ ዝብለካ። ግን እንድሕር ኣባላሺና፣ እንድሕር ፀይቕና፣ ፅባሕ ንግሆ ኣብ ቅድሚ ረብል ዓለሚን መቕፃዕቲ ክረክብ ከሎ፣ እዚ ኩሉ መታዕ ኢልና ኣብ ኦሮባ ኣቲና ኮይና፣ ኣብ ካልእ ኮይና ኣቲና ተነዓምናሉ፣ እዚ ኩሉ ክንርስዖ ኢና። ኣስና ኣይተመታዕናን ክንብል ኢና። ነስኣሉ ላህ ኣን ይዓፊና። ስለዚ ኣነ እንታይ ይብል፣ ጓል ኣንስተይቲ ንረብል ዓለሚን ከተመስግኖ ተኮይና ብተግባራ ኣተመስግኖ ብዝያዳ። እንታይ ማለት እዩ ብተግባር? እወ ኣወለን ኣስላመይቲ ከም ምዃና ክትርስዕ የብላን። ካልኣይ ረብል ዓለሚን ከም ደሎ ክትርስዕ የብላን። ሳልሳይ ረብል ዓለሚን ኣብ ኦሮባ ኮይኑ፣ ኣብ ዓዲ ዓረብ ኮይኑ፣ ኣብ ሃገርና ኮይኑ፣ ኣብ ሃገር እስላም ኮይኑ ረብል ዓለሚን ይሪኣ ከም ምዃኑ፣ ረብል ዓለሚን ይከታተላ ከም ምዃኑ ክትፈልጥ ኣለዋ። እዚ ንድሕር ተረዲእዋ መንገዲ ሒዛ ክተብል እያ ማለት እዩ። ስለዚ እንታይ ክትከውን ኣለዋ? ነቲ ኣብቲ ኦሮባ ዘሎ ሰብ፣ ነቲ ደይ እስላም ኣብነት ክትኮኖ ኣለዋ። እዋ እንታይ ደኣ ኣላ እዚኣ ሸረፍ ዘለዋ፣ ክብሪ ዘለዋ፣ ዕፋ ዘለዋ ክብሉ ከለዉ እንታይ እምነት ኣለዋ ደኣ ክበሃል ከሎ ኣስላመይቲ ክበሃል ምእንታን። ሊኣኑ ሓንሳእ ሓንሳእ እንታይ ኣሎ ሽግር ምስለካ? እንድሕር ንዓኺ እዛ ክስታነይቲ ወይ ደይ እስላመይቲ እንድሕር ክትርእየኪ ኮይና፣ ይሁዳዊት ኮይና፣ ደይ ከሓዲት ኮይና፣ ክስታነይቲ ኮይና፣ እንድሕር ከተበላሹ እንድሕር ሪኣሃኪ፣ እሞ እንታይ ደኣ ፍልልይ ኣለና ክትብለኪ እያ። ግን ኣስላመይቲ ብሸረፋን ብክብረታን ብፅፈታን ብሕጃባን እያ ትፍለጥ። እዚ ኩሉ ደይ ምግባር ንክንደይ ተእሽሙ፣ ንክንደይ ደይ እስላም መዕገቲ ክኸውን እዩ ማለት እዩ። ስለዚ ንሕና እንታይ ኢና ንብል? ከምኡ ካብ ኮነ እዚ ክተብል የብላን። ካልኣይ ንምንታይ ከም ዝተፈጠረት ክትርስዕ የብላን። ያኒ ንሕና ኩላህና ረብል ዓለሚን ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ንረብል ዓለሚን ክንግዝኦ ዒባዳ ክነካይደሉ ተኮይና ድማ ሰዋእን ኣብ ኦሮባ ኮይና ዋላ ኣብ ኣፍሪቃ ኮይና ዋላ ኣብ ስዑድያ ኮይና ዋላ ኣብ ድኾነ ኮይና ዓዲ እቲ ዒባዳ ንረብል ዓለሚን ኣይተርፍን እዩ። ክተርፍ ኣይግብኦን። ከምቲ ኣይግባእን እዩ። ከምቲ እቲ ሞት ንባዕሉ ክመፀካ ከሎ ስኒ ኣብ ከም ዘሎ ሞ ክገድፈካ ዝብሎ የብሉን። ሞት ኣብ ኩሉ ቦታ እዩ ዝመፅእ። ኣዮ፣ እዚ ክርስዕ ኣይብሉን። ከምኡን እንድሕር ደይተረስዕ እዚ ድማኒ መንገዲ ሒዛ ክተብል ኣለዋ። ኣብ ኦሮባ ኣትየ እሞኒ ምስ ደቂ ተባዕትዮ ክኸይደ፣ ምስ ዘየድሊ ሰባት ክሓድር እየ ክትላ። ሊኣኑ ሸረፍ ናይ ጓል ኣንስተይቲ ልክዕ ከም ጥርሙዝ እዩ። ኢኻ ኣለኻ ግዛዝ እንድሕር ተተንኪፉ ነቂዑ ፋሕ ምባል ማለት እዩ። ስለዚ እዚ ተረዲኣ ድማኒ መንገዳ ክትሕዝ ኣለዋ። ካብኡ እቲ ዝለዓለ ከዓ ኸውፍ ሚን ኣላህ ስብሓን ወተዓላ፣ እቲ እወ፣ ሊኣኑ እንታይ እቲ ተቕዋ ክህሉ ግን ምስያ ሸኽ መሓመድ ኣብኡ ከለኻ ከተብላ ምእንታን፣ ያኒ ሕጂ ገለገለ ደቂ ኣንስትዮ ኣለዋ፣ መዓኑ ኣብ ዓደን ሲ ኣብ ዓደን እንከለዋ ከመይ ዝኣምሰላ ጥዑያት ዝነበራ ገለ እየን ነይረን። ሕጂ እቲ ናብ ኣውሮፓ ምስ ኣተዋ ምስ ረኣየኦ እቲ ኣብ ኣውሮፓ ዘሎ ህይወት ናይ ጓል ኣንስተይቲ ከም ድሌታ ተኣሽሙ ምዃን ምስቲ ዝነበረ ኣረኣእያ ገለ ሓድሽ ሰብ ትኸውን። ካብቲ እቲ ዝነበረቶ ገዲፋቶ ስኒ ወላ ዲና ኹን ወላ ባህላ ኹን እዚ ኩሉ ገዲፋ ናብቲ ሓድሽ ዓለማዊ ተኣሽሙ ትኸውን። እዚ ተቐይራት እዚ ከመይ ክንሪኦ ንኽእል? ሓደ ሰብ ካብ ሕማቕ ድዩ ናብ ፅቡቕ ክቕይር ዘለዎስ ዋላ ካብ ፅቡቕ እዩ ናብ ሕማቕ ክቕይር ዘለዎ? እንታይ ደሎ ምስለካ፣ ንሕና ኣብቲ በቲ ስርዓት ናይ እስላም ክንቅየድ ከለና ምእንቲ ሰብ ኢልና ንድሕር ንቅየድ ኮይና፣ ፅባሕ ንኳ ካብ ቀይዲ ሰብ ምስ ወፃና ከም ድላይና ክንፋሕፋሕ ክነብሎ ኢና ማለት እዩ። ላኪን ኣነ ቀይዲ ናይ እስላም፣ ብቀይዲ ናይ እስላም ክቅየድ ንድሕር ኮይነ፣ ንምንታይ እየ ዝቅየድ ዘለኹ? እዋ ቀዳማይ እቲ መግዛእቲ ንረብል ዓለሚን ከም ዝግብኦ፣ ብሓቂ ከም ዝግብኦ ንድሕር ይኣምን ኮይነ። ካልኣይ ረብል ዓለሚን ይከታተለኒ ከም ምዃኑ፣ ይሰምዓኒ፣ ይርእየኒ ከም ምዃኑ ንድሕር ይተኣማመን ኮይነ፣ ኣብ ድኾነ ኮይነ ኩነታት ካብቲ ቀይዲ ናይ እስላም ኣይወፅን እየ። ላኪን እዞም ሰባት እዚኣቶም ኣብቲ ሃገር ዝነበርዎ፣ ሰዋን ኣብ ዓድና ኮይኑ ዋላ ኣብ ካልእ ዓዲ ኮይኑ፣ እንድሕር እዋ ኣቦይ ካይርእየኒ፣ ኣቦይ ካይሰምዓኒ፣ ኣደይ ካይትርእየኒ፣ ኣደይ ካይትሰምዓኒ፣ እቲ ሕብረተሰብ እንታይ ካይብለኒ እንድሕር ኮይኑ፣ ፅባሕ ንግሆ ኣብ ኣውሮፓ ምስ ከድካ ቀይዲ የለን። የለን ማለት እዩ። ላ ዝርእየካ የብልካ፣ ዋላ ኣቦ ዝገንሓካ፣ ዋላ ኣደ ሑሕ ትብለካ የለን። ኩሉ እዚ የለን። ሽዑ እንታይ እዩ ደሎ? እወ ረብል ዓለሚን ይርእየኒ ኣሎ፣ ረብል ዓለሚን ይሰምዓኒ ኣሎ፣ ረብል ዓለሚን ይከታተለኒ ኣሎ ዝብል ንድሕር እምነት ሓዲሩ መንገዲ። ላኪን ንድሕር ደየሎ ኮይኑ ኸ ሰዋእን ወዲ ተባዕታይ ዋላ ጓል ኣንስተይቲ ቀይዲ በቲኾም ፋሕ ኢሎም ይኸዱ። ስለዚ ንሕና ዳኢመን ንሕና ንደቅና እውን ከነዕብዮም ከለና ረብል ዓለሚን ይርእየኩም ኣሎ፣ ረብል ዓለሚን ይሰምዓኩም ኣሎ። ክትሰግዱ ከለኹም ሊላህ ኢልኩም ትሰግዱ፣ ክትፀሙ ከለኹም ሊላህ ኢልኩም ክትፀሙ፣ ካብ ሕማቕ ክትክልከሉ ከለኹም ሊላህ ኢልኩም ኢኹም ትኽልከሉ ኢልና እንድሕር ነዚታት ኣብ ልቦም እንድሕር ኣስፊርናሎም፣ ኻላስ ኣብ ዝኾነ ሃገር ግደፎም ብዘየሸግር። ስለዚ ጓል ኣንስተይቲ እውን፣ ያኒ ኣነ ዝከረኒ ሓደ ግዜ ናብ ኦሮባ እንዳገሽኩ ከለኹ ካብ ስዑድያ፣ እታ ኣብታ ሽሙፍታ ኣየር ምስ ተሰቐልና፣ ማሻኣላህ እተን ጸሊም ተኸዲና ሒጃበን ተኸዲን መሊአን ነይረን። ሕጂ እታ ኣየር ምስ ነፈረት፣ ሕጂ ይምኪን ሰዓት ከማን ኣይመላእናን። ጠብዓን ኻላስ ሽዑ ኻላስ እቲ ታሽሙ ክትከፍትዎ ኢኹም፣ እቲ ሒዛም ክፈትዎ ግምታ ምስ ተባህለ ሰብ ክንቀሳቐስ ጀሚሩ። ሕጂ ጽንሕ ኢለ ድሕሪ ክንደይ፣ ድሕሪ 2 ሰዓት እውን ተስተውዓልኩ ስኒ እቲ ጸሊም ክዳን ዝነበረ ስኒ ዳርጋ የለን። እዋ እንታይ ድዩ ነገራቱ? ኣያተን እንታይ እዩ ኮይኑ ምስለካ? ኣብ ስዑድያ ስለ ዝነበራ ተሓጂበን ነይረን። ግን ሕጂ ካብ ስዑድያ ንወፅእ ስለ ዘለና ኢለን እቲ ሒጃበን ኣልጊሰንኦ። ክንምለስ ከለና ኸ ዋላ እተን ጸሊም ተኸዲነ ነበረ ሓደ ክልተ እየን ነይረን። ጅዳ ክንኣቲ ኢና ምስ ተባሃለ ክንቀሳቐስ ጀሚሩ ሰብ። ተረኣኻ ጸሊም ንጸሊም ኮይኑ። እንታይ እዩ ዘርእየካ እዚ ሕጂ? እኑ እዞም ሰባት እዚኣቶም እዘን ኣንስቲ እዚኣተን ምእንትን ሕብረተሰብ፣ ምእንቲ መንግስቲ፣ ምእንቲ ኣቦይ፣ ምእንቲ ደይ ኢሎም እዮም እቲ ሕጃብ ዝኽደንኦ ነይረን። ግን ካብኡ ምስ ወፃኸ ኸላስ እቲ ሕጃብ የለ ዋላ ገለ የለ፣ ጥራሕ ርእስኻ፣ ገሊአን እዚ ኣፍ ልበን እንዳተረኣየ ምንታይ ክትገብር ዘለኻ? ረቢ ከም ዘሎ ተኣምኒ ዲኺ? እቲ ረቢ ልዓለሚን ስብሓን ወተዓላ እሱ እዩ ኣዚዝካ፣ ኣዴኺ ወላ ኣቦኺ ኣይኮነን፣ ወላ እቲ ሕብረተሰብ ከ ንዕኡ ዝምልከት ኣይኮነን። ስለዚ ዓቢ ምርመራ እንድሕር ኣሎ ኮይኑ ኣብኡ እዩ፣ ኣብቲ ኦሮባ እዩ። ናይ ብሓቂ። እተን ብሓቂ ብረቢ ዝኣምና መንገደን ሒዘን ሰጥ ኢለን ኣለዋ። እተን ሽግር ዘለወን ኣብዚ ጉዳይ እዚ ወይ ረቢ ልዓለሚን ይርእየና ኣሎ ይሰምዓና ኣሎ ኣብ ሓንጎለን ዘይሰፈረ ከም ድላየን ገይረን ይዛወራ ወይ ቀፍላ ሒዝዎ ዘሎ ስለዚ ኣነ ዘንጊዐን ዘለዋ። እዚ ኩሉ ፅቡቕ ነርኪ ምስ ኣቦኺ ምስ ኣዴኺ መንገዲ ሒዝኪ ነርኪ፣ ትሰግዲ ነርኪ፣ ትፀሙ ነርኪ፣ ኣብኡ ምስ ከድኪ ኩሉ እዚ ፋሕ ክተብሊ ኢኺ። ፅባሕ ንግሆ ሒሳብ ወይ ፀብፃብ ዝገብረልኪ ላ ኣቦኺ ኣይኮነ ዋላ ኣዴኺ ኣይኮነት ዋላ እቲ ሕብረተሰብ ኣይኮነን፣ ረቢ ልዓለሚን እዩ ስብሓነ ወተዓላ። ባረከላሁ ፊክ። ምሳና ነብዕ ልሓናን ኣላ። መርሓባ። ሰላሙ ዓለይኩም ወረሕመቱላሂ ወበረካቱ። ነብዕ ልሓናን፣ እንሻላ ተስምዒና። السلام ورحمة الله وبركاته. مرحبا أستاذ السلام. الأساتذة وشيوخنا الكرام. ኣህለን ወሰህለን። ዓለይኩም ሰላም ወረሕመቱላህ። جزاكم الله خير. كلام كتير، ما شاء الله، الله يبارك، في الصميم. لو تسمحوا لي بس أعمل إضافة بسيطة جدا. تفضلي، تفضلي. كل اللي قاله شيخنا، جزاكم الله خير، كل اللي قاله شيخنا سليم 100%. بس في جهة أو وجهة نظر إحنا غافلين عنها، اللي هي دور الزوج في نصح الزوجة، ودور الأهل بصفة عامة، الأب، الابن، الأخ، الزوج. هذا من جهة، ومن جهة أخرى دور الزوج في البيت. إذا كان الزوج من النوع اللي بيجبر المرأة على العمل، فهي هنا معرضة للفتنة. إذا كانت المرأة مضطرة للعمل بسبب القوانين الوضعية اللي احنا عايشين فيها في أوروبا، أنا واحدة عايشة في أوروبا، وبيمر علي كثير من الحالات اللي الأخوات بيبكوا بيقولوا: "إحنا ما بدنا نشتغل، إحنا عايزين نربي عيالنا"، لكن هي مجبورة تشتغل لأنه الزوج هو مو مسجل اسمه في عقد البيت، فهي مضطرة إنها عايشة كأنها سنجل في عيون الحكومة، في عيون الحكومة فعلا. فهي مضطرة لازم تطلع تشتغل، وإلا ما راح يندفع لها إيجار أو ما راح يندفع لها مصاريف للأولاد. فهنا هي معرضة للفتنة رقم واحد. ولو سبنا الفتنة على جنب، حنقول إن هي معرضة إنها تضيع الأمانة اللي هم الأولاد، لأنه ما الصعب إنه المرأة يعني توفر، تكون يعني قلبا وقالبا في تربية الأولاد، وهي يعني مضطرة تشتغل أحيانا 8 ساعات تشتغل المرأة. فبيكون يعني جهد كبير جدا، غيابها بيأثر على البيت بشكل سلبي جدا، بالذات لما يكونوا الأطفال أقل من 8 من العمر. أنا دائما بنصح خواتي البنات وبناتي، يا جماعة الخير، المرأة بس تكون أم من وقت الولادة إلين عمر 8 و9 سنين، بليز لا تشتغلون، لأنه أنت مهامك في المقام الأول في هذه الحياة، أنت أم، أنت نص المجتمع، وأنت قاعدة تربي المجتمع الثاني، النص الثاني من المجتمع. فكيف حتقدري تربي المجتمع الثاني، هذا النص الثاني، وأنت أصلا مش موجودة في البيت؟ يعني أنت قاعدة تعطيهم فضلات وقتك. حتيجي من برا تعبانة، بعد تنظيف البيت، بعد حطة الأكل، بعد، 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 قاعدة تعطيهم فضلات وقتك. ما عندها وقت تقعد يعني تشوف قيمهم، عادات الدين اللي قاعد يتشربوه من المدارس الحكومية. عيالك قاعد يربوا لك ناس مو من ديننا ولا من عقيدتنا. فأنت لازم تيجي البيت تصححي هذه العقيدة. تشوفي إيش أخذوا في المدرسة عشان تيجي في البيت تصححي. لكن للأسف هي ما عندها وقت، لأن هي مستنزفة بالكامل برا البيت. فهنا يكون في التقصير. لما تقول لهم يا خواتي ليش، تقول لك طب إيش أسوي؟ الزوج ما هو متواجد في البيت أو قدام الحكومة على الأقل. ما دام هو قدام الحكومة ما موجود، فهي مجبورة إنها تشتغل. فهنا يبغالنا نعمل صحوة يا جماعة. ما بني على باطل فهو باطل، والدخل هذا اللي قاعد يدخل لكم دخل حرام، لأنه أنت قاعد تقول قدام الحكومة أنا مطلق الزوجة هذه، أنا مو عايش معاها، هذول مو أبنائي، أو أبنائي وأنا مو عايش معاهم. هذه جهة. الجهة الأخرى إنه أنت أصلًا قاعد تكون قدوة سيئة للأبناء. بكرة لما هم يعملوا بيت حيمشوا على نفس نهجك. هذا اللي نحتاجه إحنا في مجتمعنا، بالذات اللي إحنا عايشين في أوروبا. إيش من example أنت قاعد تكون لأبنائك؟ الدخل هذا خلاص هم مستسهلين الدخل السهل. الأب يشتغل 4 ساعات، 5 ساعات أوبر درايفر، ويجي آخر النهار بعد الشغل على القهاوي، بعد القهاوي فضل الوقت هو ولا زوجته حيقضوه مع الأولاد، وهم أصلًا كده كده حيناموا، وهم حيطفشوا منك. الأولاد ما بيقعدوا معانا، بيقعدوا مع اللابتوب وبيقعدوا مع موبايلهم، ما بيقعدوا معاك أصلًا ذاك الوقت. فإحنا فين قاعد نروح يا جماعة الخير؟ هنا أنا يعني أعول المسؤولية على الزوج. الحياة هذه حياة محرمة شرعًا، لا تجوز. شيوخنا بيتكلموا في المساجد وفي المنابر، لكن سبحان الله بتتكلم مع مين؟ وفي الآخر لما الأطفال يضيعوا يقول لك: "ده كسا بيتي"، لأنه هي الحرمة اللي ربتهم، ربتهم لأن أنت مش موجود، وجودك زي عدمه. أنا آسفة، ما أقصد يعني قلة مقام الرجل، ولكن الحياة هنا يعني أنت لا شعوريًا you're a bad example. أنت يعني مو صح، مو صح. فلا أنت example لابنك ولا لبنتك. حتى بنتك بكرة ما راح تتزوج، لأنه حتشوف إنه كل الرجال زي آبائها، زي أبوها. ንባዕሉ ሓናን ምናልባት ኣብዚ ምናልባት ክሓተኪ፣ آسفة جدًا على الإطالة. ኣይዋ ኢዳፍ በስ እንሻኣላህ كمان توضحي لنا أكثر ማለት ሚት ገበሮ። طيب እንታይ ኣሎ ሕጂ መስለኪ፣ ምናልባት ኣብ ደቂ ኣንስትዮ ብፍላይ ኣብ ኣውሮፓ ሕጂ ንዛረበለን ዘለና ናይ ሎም መዓልቲ ፍሉያት ደቂ ኣንስትዮ እየን። እዚአን ከዓኒ እዚ ኩሉ ካብ ሃገረን ወፂአን ንበይነን ክንደይ ፃዕርታት ገይረን ኣትየን ንኣውሮፓ ስኒ መሊሰን እቲ ዲን ከም ሓደ ተኣሽሙ ዝሪኦኦ ናብቲ ናይ ኣውሮፓ ዘሎ ሕጂ መጋየፂ ዝኾነ ናብራ ነብሰን ካብ ዲን ወፂአን ወይ ከዓ ካብቲ ናይ ሕብረተሰበን ባህሊ እውን ወፂአን ዘይባህለንን ዘይ ዲነንን እንተኣሽሙ ዝገብራ ሰባት ኣለዋ፣ ፈፂመን ዝወፃ። ስለዚ ነዚአን ከመይ ትመኽርየን? እስኪ ምናልባት ኣብዚ እንሻኣላህ ክበቂ። والله في المقام الأول والأخير يرجع الموضوع للتربية. هي كيف تربت في البيت. إذا الإنسان متربي على قيم وأخلاق، وين ما رحت بتحمل معاك هذه القيم وهذه الأخلاق وين ما رحت، لأنه ما هو شيء يعني فجأة تلاقي نفسك فيه. البيت اللي يبنى على الصح وعلى الدين وعلى الشريعة، أكيد راح تاخذ معاها أخلاقها ودينها وحجابها في كل مكان تروح، لأنه البنت هي نتاج تربية أهلها ليها. رقم واحد. رقم اثنين، إن الله لا يغير ما بقوم حتى يغيروا ما بأنفسهم. أنا حتى لو نشأت في بيئة غير صالحة، أنا في يدي أقدر أغير نفسي للأفضل، للأصلح. ولكن زي ما قلنا يعني في أوقات كثيرة أنا بعد التربية أعول على النفس، الشخص نفسه، هل هو قريب من الله؟ هل هو من النوع اللي بيحاسب نفسه؟ هل هو من النوع اللي عنده النفس اللوامة، عنده شغالة ولا لا؟ بعد كده إذا كان لا من دين لا من أخلاق، فخلاص الواحد يغسل يده من هذه الأمور الصراحة. المشكلة ترى مو مشكلة مكان يا جماعة، أنا وجهة نظري مو مشكلة مكان، لأنه اللي عايز يخرب، اللي عايز يخرب حيخرب حتى هو قاعد عند الكعبة، عند الحرم، هو في مكة حيخرب، لأنه المضغة أصلًا من أساسها خربانة، القلب نفسه غير سليم، القلب نفسه خربان هش، لا من تربية لا من أخلاق. القانون هنا قانون بشري، يعني وضعي بحت، وكلنا عارفين هذا الشيء. ما شاء الله عندنا كثير من الأخوات عندهم أخلاق، عندهم دين، ما شاء الله، والله بيجوا ما بيهزهم شيء. بالعكس هنا الحكومة في المدارس في الشغل دائمًا يعني بيقولها: "ها شو عمل زوجك؟ لو ضربك خبرينا، أبوك لو ضربك خبرينا." لكن هي التربية والدين. أما إذا هذا ما موجود، والله حتى لو يعني ما تعرض لها أحد، هي بنفسها بتروح وبتكذب عشان يعني مكاسب مادية، أو عشان تاخد بيت مثلًا، تروح تتقول على الرجل، أو تروح تلفق تهمة على الرجل. وأنا لسه من الأسبوع الماضي والله اشتغلت في قضية، للأسف الشديد الزوجة حرمت الزوج من إنه يشوف عياله. ويعني بحكم محكمة، بس إنه زعق فيا، كان بيزعق في أولادي، كان بيهددنا بالضرب، حتى مش إنه ضرب، بيهددنا بالضرب. فأنا ما بعرف كيف حتنام الأم هذه، حتنام في المخدة وهي عارفة إنه هي مش يعني بس إنها حرمت أب، لا، دي حرمت الأبناء نفسهم من حب أبوهم، من حنان أبوهم، ومن الأخلاق والتربية. فيا ويلهم من الله صراحة يعني. بارك الله فيك. الله يسلمك، بارك الله فيك. نبع الحنان، مشاركات جيدة يعني ما شاء الله. ካብቲ ሸኽ መሓመድ እንድሕር ሰሚዕካ ብዙሕ ነጥብታት ኣልዒላ ነይራ። ምናልባት መሰረታዊ ነገር ዘልዓለቶ ነገር ኣሎ። ማለት ወዲ ሰብሲ መሰረቱ እንታይ እዩ? እንታይ እዩ? ከመይ እዩ ተዓብዩ? ከመይ እዩ ተረቢዩ? ከመይ እዩ ዝብል እውን ሓደ ካብቲ ወሳንነት ንሳ ጽባሕ ንጎ ኣውሮፓ ኣትያስ እንታይ ዓይነት ሰብ ክትከውን እያ ዝብል ሲ እቲ ናታ ተዓባብያን ገለ እውን ይውስን እዩ ዝብል ኣልዒላ ተዛሪባ ነይራ። እሞ ምናልባት ካብቲ ኩሉ ተዛረበቶ ሓሳባትካ እንታይ እዩ? እንታይ ደሎ መስለካ፣ ናይ መሰረት ጉዳይ ንሕና ከነምጽእ ኮይንና፣ እወ ሓቂ እዩ፣ ከምዚ ዝበለቶ፣ ኣብ ገዝኡ ጽቡቕ ኣቀጻጽዓ ተቐጽዐ፣ ብመንገዲ ናይ እስላም ዝዓበየ። ዝዓበየ። ከምቲ እንታይ ኢና ዝበልና፣ ዓተይ፣ እንታይ ዝበልኩኻ፣ ዳኢመን ንውላድና ካባና፣ ንዓና ክከታተሉና ይብልኑ። ኣቦይ ካይሰምዓኒ፣ ላ፣ ረቢ ካይሰምዓኒ ሕማቕ ዝዛረብ ከለኹ፣ ረቢ ካይርእየኒ ሕማቕ ክገብር ከለኹ፣ ንድሕር ከምኡ ጌርና ኣቢልናዮም፣ ኣዕቢናዮም፣ ኣብ ድኾነ ኮይኑ ሃገር ከይዱ ምስ ረብል ዓለሚን እዩ። ርኢኻ ኣለኻ? እዚ ሓደ ኣሎ። ካልኣይ፣ ኣብቲ ናይ ሓዳር ክትብሎ ዝጸንሐት ሓቂ እዩ። ሰብኣይ እንድሕር ካብ ሓላፍነቱ እንድሕር ይዝሕትል እንድሕር ኮይኑ፣ እታ ጓል ኣንስተይቲ ዝተፈላለየ ውርደት ይወርዳ። ወነቶም ውላድ ድማኒ እቲ ሳዕቤን ይረኽቦም ማለት እዩ። ሕጂ እንታይ እዩ ዝብል ኣለኹ፣ ኣብ ምስራት እንድሕር ኣቲና ድማኒ፣ እታ ጓል ኣንስተይቲ ክትምርዓው ኮላ፣ ዝኾነ ሰብኣይ መጺኒ ኢላ ክትምርዓው የብላን። ልክዕ ከምቲ መብዳእ ናታ ዝኣምን ሰብ ከምኡ ክትምርዓው ኣለዋ። ሓላፍነት ዝስከም ሰብኣይ ክትምርዓው ኣለዋ። ሰብኣይ ኮይኑ ንዓኣን ንደቃን ዝናብያን ክኸውን ኣለዎ። ኣማ እቲ ሓላፍነት ናብኣ ክስንድዎ ተኾይኑ፣ እስኺ ንውላድ ክብጽሕዮም፣ እስኺ ኣምህርዮም፣ እስኺ ግዝእሎም፣ እስኺ ኩሉ ግበርሎም፣ እሱ ከም ድላይ ክኣቱ፣ ከም ድላይ ክወጽእ እንድሕር ኮይኑ፣ እዚ መንገዲ ኣይኮነን። ስለዚ ካብ ኣብ መጀመርታ እንታይ ኢልና፣ እቲ ሓላፍነት ናይቲ ገዛ ታእሽሙ እዩ፣ ያኒ ናይ ክልቲኦም እዩ፣ ናይ ሰብኣይን ሰበይትን እዩ። እቲ ኣገባብ ናይ እስላም ተርኢናዮ፣ እቲ ናይ ውሽጢ ገዛ ኣገባብ ዝበዝሕ ናብ ጓል ኣንስተይቲ እዩ። እቲ ናይ ደገ ኣገባብ ድማ ዝበዝሕ ናይ ወዲ ተባዕታይ እዩ። በዚ ዝኣምኑ ክልቲኦም ድሕር ኮይኖም ኣለዉ። ኣልሓምዱሊላህ፣ ኣብ ኣውሮፓ ብዙሓት ትፈልጦም ኣነ። ጽቡቕ ምዉቕ ሓዳር፣ ንደቆም ጽቡቕ ኣተዓባብያ ዘዕበይዎም፣ ጽቡቕ ዝኸዱ ኣለዉ። ግን እንድሕር እቲ ሓንሳ ሓንሳ እቲ ጌና እቲ ነገር ንሕዲ ትሰቆረና፣ እዚኣ ሕጂ ዝኾነ መጺዋ ትምርዓው ወይ ድማ ዝኾነ ሰበይቲ ረኺብሉ ድማ ምርዓው። ያኑ እቲ ነገር ካብዝን ካብዝን እዩ። ሓንሳ ኣብ ሰብኣይ ትረኽቦ፣ ሓንሳ ኣብ ጓል ኣንስተይቲ ትረኽቦ። ኣብ ኩሉ ትረኽቦ እዩ። እወ፣ ሕጂ እንታይ ክኾን ኣለዎ? እቲ ኣመራርጻ ናይ ሓዳር ንጹር ኣመራርጻ ክኾን ኣለዎ። ያኑ ታእሽሙ መዋሰፋት ገይሩልና እዩ ሰይድና መሓመድ ዓለይሂ ሰላቱ ወሰላም። ከምኡ ስለ ዝኾነ ድማኒ፣ በዚ ተኾይኑ ድማኒ፣ እቲ ሓዳር ጽቡቕ ክኸውን እዩ። እቶም ውላድና ድማኒ ጽቡቕ ኣተዓባብያ ክዓብዩ እዮም። እቲ ሰብኣይ ሓላፍነቱ ክስከም እዩ፣ እታ ሰበይቲ ሓላፍነታ ክትስከም እያ። ወጽቡቕ ክንከይድ ኢና። ላኪን እዚ እንድሕር ደየለ ኮይኑ፣ ኣብ ጥፍኣት ኢና ዘለና። ወተቕይር፣ መሰለን፣ ሕጂ ሓደ ሰብ ከኒ ነብሱ ቀይሩ ይበሉ እንድዩ። ያኒ ንምንታይ ይጽበይ ዘሎ? እወ፣ ኣነ ሕጂ ኣብኣተን ኢና ንዛረብ ዘለና፣ ብፍላይ ድማ ሕጂ ሸኽ መሓመድ፣ ያኒ ገሊአን እኮ ሕጂ ወላ ኣብ ዓዲ ከለዋ ደሓን ዝነበራ ኣለዋ፣ ማለት ሙሕተረሚን፣ እዚአን ሲ ማሻኣላህ ዝበሃላ ሰባት እኳ እየን ናብ ሕማቕ ተኣሽሙ ዝኸዳ። ገሊአን ፍጹም ደይፈልጣ እውን ክኾና ክእላ፣ ኣተዓባቢአን ንገዛ ርእሱ ከመይ እዩ፣ ኣዲአን ኣላ ድያ፣ ዘዕብየን ኣሎ ድዩ፣ ከምዚ ዝዓበያ ከ ኣለዋ። ሕጂ እዘን ኣውሮፓ ኣትየን ሓደ ክልተ ንብለን ዘለና፣ ኣብ ሕማቕ እንተኣሽሙ ከይደን ዘለዋ፣ ብኸመይ እየን ክሕግዛ ዝግባእ? እንታይ እንተኣሽሙ ኢና ክንገብር ዝግባእ? ቀዳማይ ነገር እንታይ እዩ ዘሎ ምሽካ ሽግር? ዝኾነ ሰብ እንድሕር ሓሚሙ ኣሎ ኮይኑ፣ እንድሕር ሕማም ከም ዘለዎ እንድሕር ዘይተኣማመን ኮይኑ፣ ተኣሽሙ መድሃኒት ክረክብ ኣይክእልን እዩ። ክትፍውሶ ኣይትኽእልን ኢኻ። ክትፍውሶ ኣይትኽእልን ኢኻ። ሕጂ ኣብዚ ትብሎ ዘለኻ ድማ እዛ ጓል ኣንስተይቲ እዚኣ ኣብ ጌጋ ከም ዘላ እንድሕር ዘይትተኣማመን ኮይና፣ ወላ ሓንቲ ክትገብረልካ፣ ቀዳማይ ነገር ኣብ ጌጋ ከም ዘለዋ ክትፈልጥ ኣለዋ፣ ክትርዳእ ኣለዋ። እንድሕር ኣብ ጌጋ ከም ዘላ እንድሕር ተረዲእዋ፣ ሽዕኡ እንታይ ከመይ ጌርካ ካብቲ ጌጋ ክትወፅእ ኣለኪ፣ ከመይ ጌርካ ከተመሓይሽ ኣለኪ ነብስኺ፣ ከመይ ጌርካ እቲ ጉዳይኪ ትቕይርዮ ኢልና ንዕኡ ክነብለ። ቀዳማይ ነገር ንያ ክህልዋ ኣለዎ። ርኢኻ ኣለኻ? ያኒ እታ ዓንተወይ እታ ኣያ ዘምጻእታ፣ إن الله لا يغير ما بقوم حتى يغيروا ما بأنفسهم። ንያ ንክትቅይር ዘይብልካ ኮይኑ፣ ረብል ዓለሚን ኣይቅይረልካን። ያኒ ሕማቕ ደቂስካ ጽቡቕ ክትስእ፣ ከምኡ ኢልካ ዘረባ የለን። ላኪን እንታይ ኣሎ? እወ ኣነ ሕማቕ እየ ዘለኹ። ካብዚ ሕማቕ እዚ ክወጽእ ኣለኒ፣ ክቃለስ ኣለኒ። ኣንቱም ሰባት ሓግዙኒ። እወ ከምዚ ግበር፣ እወ ክገብር እየ፣ ብስሚላህ ክትብል ከለኻ፣ ሽዑ ረብል ዓለሚን ይቕይረልካ። ርኢኻ ኣለኻ? ስለዚ ምእንቲ ንዚ ከብል ቀዳማይ ጌጋ ከም ዘለና ክርዳኣና ኣለዎ። ዳሕራይ ድማኒ ንያ ከለወና ክንቅየር፣ ዳሕራይ ቀዳማይ ስጉሚት ክንስጉም ኣለና፣ ምእንቲ ረብል ዓለሚን ክሕግዘና ክንቅየር። ወደይቅየር ነገር የለን። ሊኣኑ ኣብ ተስፋ ምቑራጽ እንድሕር በጺሕና፣ እቲ ሸይጣን ኻላስ ዓብሊልና፣ ኣማሪኽና ኣሎ ማለት እዩ። ሸይጣን ማንዑ እዩ ዝደሊ። ሕጂ ንሕና ከምኡ እንድሕር ንተኣማመን ኮይንና፣ እወ፣ ክሳብ እዛ ሩሕ ካብ ጀሰድና ትወፅእ ዕድል ኣለና መንገድና ከነመሓይሽ፣ ዋላ ንሓንቲ መዓልቲ ትኹን። ሕጂ ሓደ ሰብ ተጋግዩ ነይሩ፣ ኣባላሽዩ፣ ክንደይ ዓመታት ኣባላሽዩ። እዛ መዓልቲ እዚኣ ተኣሽሙ ጉዳዩ ኣመሓይሹ፣ ኣስሊሑ፣ ተቐይሩ፣ ኻላስ እቲ ጉዳይ ተመሓይሹ ኣሎ ማለት እዩ። ባረከላሁ ፊክ ሸኽ መሓመድ። ኣብዚ ንበዓል ሓናን ሕጂ ተዛረበቶ ሓንቲ ዓባይ ጉዳይ ኣላ። ምናልባት ሕጂ እሱ ግዜ የለን ንኸውን፣ ዳርጋ ኣብ ወዲእና ስለ ዘለና። ዓብዪ ነገር ኣሎ። ብፍላይ እዚ ናይ ቤተሰብ ሕጂ ዘምጻቶ ኣብ ኣውሮፓ ገለገለ ሰባት ነቲ ናቶም ኢንካም፣ ነቲ ናቶም እንታይ ሽሙ ኣታዊ ናቶም ንኸዕብዩ ክልቲኦም ከም ተፋትሑ ኮይኖም ዝነብሩ ሰባት። ኣይተፋትሑን ኣለዉ፣ ግን ከም ተፋትሑ ኮይኖም ነቲ መንግስቲ ድሓር ንዓኣ ዝወሃባ ነገር ኣሎ፣ ንዑ ኸኣ ንበይኑ ኣሎ ማለት እዩ። ነዚ ክትረክብ ኢልካ ነቲ ፋሚሊ ዘሎ ወይ ነቲ ቤተሰብ ዝመስረትካዮ፣ ብጽቡቕ ዝመስረትካዮ ስኒ ባዕልኻ ተፍርሶ ኣለኻ ኮይኑ ከምቲ ዝዛረበቶ ማለት እዩ። ግን ኣይ ቲንክ ከመይ መስለካ ነዊሕ ክኸውን ስለ ዝኽእል ምናልባት ንዝመጽእ ተገደፍናዮ እዚኣ ምስ ካልእ ሓዊስና ወላ እወ ደሓን ኣብኡ ከለኻ ደሓራይ ከነርከበሉ ንኽእል ኢና። ግን እንታይ ኣሎ ሽግር ምስለካ፣ ዳኢመን ንሕና እቲ እምነትና ብረብል ዓለሚን ኣረዛቅ ከም ምዃኑ ንሕር ድኹም ንሕር ኮይኑ ኣብዚታት ነብል፣ ያኒ ንቀዳደም። ሽዑ እንታይ እዩ ስስዐ ይሓድረና ኣብ ልብና። ስስዐ እንድሕር ኣሎ ኮይኑ ድማ ኣይግድስን እዩ፣ ብሓራም ድዩ ብሓላል፣ ጥራሕ ገንዘብ ክህልው ኣለዎ፣ ክንበልዕ፣ ክንሰቲ፣ ክንምታዕ፣ ክንዛወር፣ ከነብል፣ ሃድያታት ከነምፅእ፣ ከምኡ ኮይኑ ይስምዓና። ኣታዊና ንዕቢ። እወ። ግን ኢማን ዘለዎ እኑ ረዛቅ ረብል ዓለሚን እዩ። እወ፣ ከምኡ እንታይ ማለት እዩ እዚ ዘረባ እዚ? ምእንቲ ክርድኣና። እወ፣ ኣነ ረብል ዓለሚን ረዛቅ ከም ምዃኑ ሕሪ ተኣማን ኮይነ፣ ቀዳማይ ነገር በቲ ረብል ዓለሚን ዝቐሰመለይ ገይረ ክኸይድ እየ። ካልኣይ ካብቲ መንገዲ ኣይወፅን እየ። ያኒ ብሓራም ብምልጋፅ ገይረ ኣየብልን እየ። ያኒ ብምልጋፅ እዮም ዘብሎ። ሰብኣይን ሰበይትን ተፋቲሕና ኢልካ ምእንትን መወሰኽታ ገንዘብ ክኸውን ርኢኻ ኣለኻ። ሳልሳይ እቲ ቅስምያ ናይ ረብል ዓለሚን መፂኒ ዘሎ እሱ እኹል ከም ምዃኑ ንሕሪ ተኣማመን ኮይነ ወላ ሓንቲ ኩሉ ከብል ይኽእል። ዝገርመካ ገሊኡ 20,000 ምሽ ደሞዝ ዝወስድ፣ ገሊኡ 5,000 ወስድ። እቲ 20,000 ዝወስድ ኣብ መጨረሻ ወርሒ ክልቃሕ ትሪኦ። እቲ 5,000 ዝወስድ ኣኺልዎ ስኒ ካብኡ ከማን ከጠራቕም ይጅምር። ንምንታይ እዩ እዚ ኩሉ እዚ? ኩሉ ካብ ኢማን እዩ። ርኢኻ ኣለኻ? ካብ ኢማን እዩ። ዳሕራይ እቲ ሙቅተንዕ ምዃን። እወ፣ ዳሕራይ ድማኒ እቲ ምሕድዳር፣ ኣመሓድራ ናይቲ ገንዘብ ድማኒ ክእለት ይህልወካ፣ ኻላስ። ደይከውን የለን። እወ፣ ንሕና ብ20,000 ጌርና ክንቅመጥ ንኽእል ኢና፣ ብ5,000 ክንቅመጥ ንኽእል ኢና። ከከም ኩነታትካ ማለት። ከከም ከተግፍሖ ተደሊኻ ከተግፍሖ ኢኻ። ከከም ክእለትካ። ብመጠኑ ክትገብሮ ተደሊኻ ብመጠኑ ክትገብሮ ትኽእል ኢኻ። እዚ ናትካ ጉዳይ። ላኪን ኣብ ስስዐ እንድሕር ክንኣቱ ኮይና ሽዑ ሓራም ኣይትብል ዋላ ሓላል ኣይትብል። ርኢኻ ኣለኻ? እወ፣ በስ ሕጂ ዓባይ ነገር እያ ተዛሪባ ሸኽ መሓመድ። ሕጂ ንኣብነት ከምዛ ዝበልካ እዞም ሓደ ሰብሲ ፈቲሐያ ኢሉ፣ ነቲ ሕኩማ ፈቲሐያ ይብል ኣሎ። እቲ ሕኩማ ሕጂ ወይ እቲ መንግስቲ ከም ተፋትሐት እዮም ዝፈልጡ። ሃል እቲ ፍትሕ ኣብዚ ሕጂ ይወድቕ ድዩ ወላስ ኣይወድቕን? ወድቕ ይኽእል እዩ። ድሓር ከኣ ኣራኽቡ እዮም እዚኦም እኮ። ፈልጥ ኣነ ርኤ፣ ኣውሮፓ ከይደ ነይረ። እወ። ስጋብ እዝኒ ዝጸምም ሰሚዐ እየ። እወ። ፈሊጠ ኣለኹ፣ ፈልጦ እየ። እሞ እንታይ ትገብር ነቲ ህዝቢ ክሰምዕ ማለት እየ። እወ፣ ንሕና እንታይ ኢና ንብሎ መስለካ? ዋላ እውን ፍትሕቲ ኣይትኾን ንበል። ጽባሕ ንግሆ እዞም መንግስቲ እዚኦም ኣብኡ ዘለና ኩፋር እዮም፣ እንታይ ኢልና እኮ ኢና ንንዕቆም ዘለና፣ ተረዲእካ ኣለኻ? هذه مشكلة። እወ። ሰብ እዩ፣ እዚ ከምኡ ትብሎ ኣለኻ፣ ሰብ እዩ። ጽባሕ ንግሆ ከምኡ ጌርካ ከም ትላገጽሉ ዘለኻ እንድሕር ፈሊጡ፣ እወ። ከምኡ ጌርካ ኣሽካዕላል ጌርካ ከም ትበልዕ ከም ትፈልጥ፣ እንታይ እዩ ዝብለካ? መሓመድ ዋላ ኣሕመድ ከምኡ ገይሩ ኣይብለካን እዩ። እወ። ኣስላማይ ከምኡ እዩ፣ እንታይ ሽሙ፣ ባህርያት ናቱ እዩ ይብለካ። እወ። ትርኢ ኣለኻ? ኣብ ኣውሮፓ እንታይ ይገብሩ? ማኪና፣ እዛ ማኪና እዚኣ፣ ያኒ 500,000 ከይዳ። ምእንትን ዋጋ ክተውፅኣሎም ኣብቲ ዓዳድ ርኢኻ፣ 50,000 ጥራሕ ከይዳ ኢሎም የብልዋ። ይፅሕፍዋ። እወ፣ ከምኡ ገይሮም መላገፂ ገብርዋ። ላ፣ ላ፣ ኣብቲ ዓዳድ ወርጋ ኣብቲ ማኪና ኣብቲ መኪና፣ የብልዋ። እወ፣ ዓዳድ። ሕጂ እንታይ ይኸውን? ከምኡ ክፍለጥ ከሎ ኣስላማይ እዩ ከምኡ ዝገብር እዮም ዝብሉኻ። ስብሓንላህ። ስለዚ እቲ ሽግር ናይቲ ነፍስኻ ትላገጸሉ ዘለኻ ወይ ከም ድላይካ ናቱ ጥራሕ ኣይኮነን ሽግር ዘሎ። እወ። እቲ ኣብነት ክትከውን ዝግብኣካ ብኣንጻር ታእሽሙ ትኸውን ኣለኻ። እቶም ኣቆልዑት፣ ኣቆልዑት ሕጂ እንታይ እዮም ዝፈልጡ? ዝገደደ፣ እወ። ካብኡ ዝገደደ ድማኒ ኣብ ናይ ኣቆልዑት። እወ። ሕጂ ኣብ ጀርመን ሓደ ግዜ ከይደ ከለኹ ከምኡ ኢለን እተን ደቂ ኣንስትዮ ሓቲተናኒ፣ ኢለናኒ ንሕና ተገዲድና ንወፅእ ዘለና ንሰርሕ ዘለና፣ ሊኣኑ ደቅና ናይ ሕሶት ናይ ታእሽሙ ግደፎ። እወ። ኣብ ታእሽሙ ኣብ ኦሮባ ኣብ ጀርመን ብሕልፊ ይሰርሕ እየ ክትብል ከለኻ እወ። ክቡር ከም ምዃንካ እዮም ዝተኣማመኑልካ። እወ። ሕጂ እዞም ኣቆልዑት ኣብቲ ቤት ትምህርቲ ክኸዱ ከለዉ ኣቦኻ እንታይ ይሰርሕ እዮም ዝብሉ። እወ። ይብልዎም። ሕጂ እቲ ቆልዓ ሓፍር። እወ። ሕጂ እዘን ኣዴታት ዝሰርሓ፣ ኣቦኻ እንታይ ይሰርሕ? ኣደይ ከምዚኣ ትሰርሕ ይብሉኻ። እወ። ዋላ እንተ ኣሽሙ ኮስታሪት ትኹን። እወ። ቨሪ ጉድ። ሰሪሓ ትበልዕ ኢሎም የኽብርዋ። እዚኣ ጥዒት ሰብ እያ። እወ። እዚኣ ያኒ ኣፍራይት ሰብ እያ። ከምኡታት ኢሎም ክብረት ኣለዎ። እወ። ርኢኻ ኣለኻ? ነቶም ቆልዑት ሕጂ ይህሰዩ እዮም ዘለዉ። እወ። ብሕልፊ ምሕሳው ንሕር ኣለዎ ኮይኑ፣ እወ። ቀዳማይ ነገር ኣብ ልቦም ንሕርሮም ኣለና፣ ካልኣይ ድማ ሕማቕ ልምዲ ነልምዶም ኣለና። እወ። ናይ ዘማዕሸርካ ኣይኮንካን፣ ሓሱ ዝበልካ ኣይኮነን። እወ። ክትሕሱ ክርእየካ ከሎ እዩ ከምኡ ሓሳዊ ዝወፅእ። እወ። ከምኡታት ኣሎ ድማ ሕጂ እኳ ብጣዕሚ ኣብ ኣቆልዑት ግዜኻ ወዲእካ ኢኻ፣ ሓሺሽካ ኢኻ። እወ፣ ማለሽ፣ ንዝመፅእ ዘሎ ማለት እዚ ሓደ ኢንሻላህ፣ ኢንሻላህ፣ ካብቲ ናይ ኣብ ኣውሮፓ ዘሎ ፀገማት እንድዩ። ናይ ኣውሮፓ ጥራሕ ኣይኮነን፣ ኣንታ ሸኻይ ሕጂ ኖ፣ ኖ፣ ሙሽኪላ ማለት ኣብ ኩሉ ዓለም፣ ላ፣ ኣብ ኩሉ ብፍላይ ዓለም እዚ ናይ እዩ ገዛ፣ ዘሎ። ብፍላይ እዚ ናይ ገዛ ሸኽ መሓመድ፣ ብፍላይ እዚ ናይ ገዛ ጉዳይ፣ እወ። ነቲ ገዛ ክልቲኦም ተፋቲሕና ኢሎም ሲ ካብቲ መንግስቲ ዝረኽብዎ ነገራት እዚ ኣብ ኣውሮፓ እዩ ዘሎ ዝበዝሕ ማለት እየ። ስለዚ ኢንሻላህ እዝን ካልእን ዝተፈላለየ ከምዚ ዓይነት ኢንሻላህ፣ ነገራት ኢንሻላህ። ንዝመፅእ ዘሎ ክንገብሮ ይሓይሽ መስለኒ። نسأل الله أن يهدينا እምበኣር إلى ኩላትኩም፣ سواء السبيل። ነብዕ ኣልሓናን ድማ በዚ ብጣዕሚ ነመስግና፣ شكرا ሙሻረካ ስለ جزيلا፣ ዝገበረት شكرا جزيلا። ሽኩረን እንዳበልናያ። ከምኡ ንዓኻ ሸኽ መሓመድ ብጣዕሚ ነመስግነካ። بارك ከምኡ الله ንኩሎም ሰማዕትና ነዚ ናይ ሎሚ መዓልቲ መደብ ሰምዑ ዘለዉ እንዳመስገናዮም፣ ንዝመፅእ ዘሎ መደብና ክሳብ ንራኸብ ደሓን ኩኑ። إن شاء الله። السلام عليكم ورحمة الله وبركاته። وعليكم السلام ورحمة الله وبركاته።